كياشو نا يوتيوب channel يو سبسكرايب قبرو كياشو سلام كما يتقنيو تخاتاتلت كياشو channel نلو مدما أب علمنا تسمعهم زي فلتون زقرمون تاريكات حزنا لكم قاربنا لنا سنايت عنحيت እቲ ንኣሽሓት ዓመታት ተሓቢኡ ጸንሐ ናይ ፈርዖን ቱታንካሙን ሚስጥር ኣብ ትሕቲ ምድረ በዳ ግብጺ ን3300 ዓመታት ዝኣክል ማንም ሰብ ዘይረኽቦ ዓብዪ ሃብትን ሚስጥርን ተሓቢኡ ነበረ። ሓያሎ ሰረቕትን ተመራመርትን ነዚ ቦታ ንምርካብ ፈቲኖም ተሳኢኖም። ነገር ግን ኣብ ዓመት 1922 እቲ መቓብር ተደልዩ ምስ ተረኽበ ዓለም ብምልእታ ብሰንበት ደንገጸት። ኣብቲ ማዕጾ ሓደ ዘፍርሕ መጠንቀቕታ ጽሑፍ ተረኺቡ ነበረ። ነቲ ናይ ፈርዖን ዕረፍቲ ዝዘረገ ሰብ ሞት ብክንፉ መጺኡ ከጥፍኦ እዩ። እዚ ዛንታ እዚ ናይ ንእሽቶ ንጉስ ቱታንካሙንን እቲ ንዓለም ዘንቀጥቀጠ ናይ መርገም ሚስጥርን እዩ። እቲ ንእሽቶን ንጉስ መን እዩ? The Boy King ቱታንካሙን ናብ ስልጣን ክመጽእ ከሎ ገና ወዲ 9 ዓመት ህፃን ነይሩ። ስለዚ ድማ እዩ እቲ ንእሽቶ ንጉስ The Boy King ተባሂሉ ዝፍለጥ። ኣቦኡ ኣክናተን ንግብጺ ብሓደ ኣምላክ ጥራይ ንክተምልኽ ብምግዳድ ዓብዪ ህውከት ፈጢሩ ነበረ። ቱታንካሙን ንጉስ ምስ ኮነ ግን ነታ ኣቦኡ ዘፍጥፍኦ ስርዓት ብምምላስ ነቶም ጥንታውያን ኣማልኽቲ ግብጺ ዳግማይ ከም ዝምለኹ ገበረ። ነገር ግን እዚ ንእሽቶ ንጉስ ብዙሕ ኣይቀጸለን። ገና ወዲ 19 ዓመት መንእሰይ ከሎ ብሃንደበትን ብምስጢራዊ ኩነታትን ካብዚ ዓለም ብሞት ተፈለየ። እቲ ዝተዓፀወ ምስጢራዊ ኣቀባብራ ጥንታውያን ግብፃውያንን ንንጉሶም ቱታንካሙን ክቐብርዎ ከለው ብሂወት ከሎ ዝጥቀመሎም ዝነበሩ ናይ ወርቂ ኣቑሑት፣ ኣክሊላት፣ ሰረገላታት፣ ኣልባሳትን ኣፅዋርን ብምልኡ ምስኡ ቀበርዎ። ምክንያቱ ድማ ድሕሪ ሞት ዘሎ ሂወት ኣፍተር ላይፍ የድልይዎ እዮም ዝብል እምነት ስለ ዝነበሮም እዩ። ድሕሪ ቀብሩ ግን ድሕሪ ቅሩብ ዓመታት ኣብ ልዕሊ መቃብሩ ካልእ ህንፃታት ተሃነፀ። ውሑጅ ሑፃ እውን ሸፈኖ። በዚ ምክንያት ድማ መቃብር ቱታንካሙን ካብ ዓይኑ ኩሉ ተሰዊሩ ንኣሽሓት ዓመታት ተሓቢኡ ጸንሐ። እቲ ዓብዪ ርክብ 1922 ንኣሽሓት ዓመታት ዝጠፍአ መቃብር ንምርካብ ሓደ ሃዋርድ ካርተር ዝበሃል እንግሊዛዊ ተመራማሪ ንድሕሪት ከይበለ ን6 ዓመታት ዝኣክል ኣብቲ ምድረ በዳ እቲ ነቲ ስራሕ ዘተዓጻጽፍ ዝነበረ ሎርድ ካርናቨርን ዝበሃል ሃብታም ሰብኣይ ገንዘበይ ተወዲኡ ስራሕ ዶ ኣብሎ ክሳብ ዝብል ተስፋ ቆሪጾም ነበሩ። ነገር ግን ኣብ ሕዳር 1922 ሓደ ማይ ዘምጽእ ዝነበረ ንእሽቶ ወዲ ሑፃ እናኳዓተ ከሎ ሓደ ናይ እምኒ መደያይቦ ረኸበ። ሃዋርድ ካርተር ነቲ ቦታ ምስ ኳዓቶ ናብቲ ናይ ቱታንካሙን መቃብር ዝወስዶ ማዕጾ ኾነ። ካርተር ኣብቲ ማዕጾ ንእሽተ ኮንስቲቱሽን ኮስኪሱ ብውሽጢ ምስ ረኣየ ሎርድ ካርናቨርን እንታይ ትርኢ ኣለኻ ኢሉ ሓተቶ። ካርተር ድማ ብድንጋጸ ኮይኑ ኩፐር ዘድንቕ ነገራት ወርቂ ጥራይ ኢሉ መለሰ። ውሽጢ እቲ መቃብር ብኣሽሓት ዝቁጸሩ ናይ ወርቂ ኣቑሑት ዝመልአ ኮይኑ እቲ ዝዓበየ ርክብ ግን እቲ ካብ 110 ኪሎ ንጹህ ወርቂ ዝተሰርሐ ሳንዱቕ ሬሳን እቲ ክሳብ ሕጂ ዓለም ዘድንቕ ዘሎ ናይ ወርቂ ገጽ ቱታንካሙንን ጎልደን ማስኪ ነይሩ። ሓቂ ደወረ እቲ ናይ ፈርዖን መርገም። እቲ መቃብር ክትዓጻጸፍ ከሎ ግን ሓደ ዘስደንቕ ፍጻሜታት ክኽሰት ጀመረ። እቲ ንካርተር ገንዘብ ብምሃብ ዝሓገዞ ሎርድ ካርናቨርን እቲ መቃብር ተኸፊቱ ድሕሪ ሂደት ኣዋርሕ ብናይ ጣንጫ ንክሳት ተላኺፉ ብሃንደበት ሞተ። ንሱ ኣብ ዝሞተላ ሰዓት ድማ ኣብ ሙሉእ ከተማ ካይሮ ዘሎ መብራህቲ ጠፍአ። ብድሕሪ ዝውን ምስቲ ፋሕፋሕ ብቐጥታን ተዘዋዋርን ርክብ ዝነበሮም ሓያሎ ሰባት ብሃንደበት ብናይ መኪና ሓደጋ ብሕማምን ብሰንኪ ዘይተፈልጠ ምክንያትን ክሞቱ ጀመሩ። ጋዜጣታት ዓለም ድማ
ናይ ፈርዖን መርገም እዩ እናበሉ ኣውረዩ። ሳይንስ እንታይ ይብል? ሳይንሳዊ መጽናዕትታት ከም ዝረኣይዎ ግን እቶም ሰባት ዝሞትሉ ምኽንያት መርገም ዘይኮነስ እቲ መቃብር ን3000 ዓመታት ተዓጽዩ ስለ ዝጸንሐ ኣብ ውሽጡ ዝነበሩ መርዛማት ባክተርያታትን ፈንገስን ሞልድስ ንሳምቡእ ናይቶም ሰባት ስለ ዝሃሰዩ ይብሉ። ነገር ግን ክሳብ ሎሚ እቲ ዛንታ ንሰባት ከም ሚስጥር ኮይኑ ይስሕብ ኣሎ። ቱታንካሙን ብህይወቱ ዘይኮነስ ብሞት ዓለም ዘንቀጥቀጠ ንጉስ እዩ። እቲ ንኣሽሓት ዓመታት ዝተሓብአ ሚስጥሩ ተገሊጹ ሎሚ ኣብ ቤተ መዘክር ግብፂ ይርከብ። ንሎሚ ዝበልናዮ እዚ ይመስል ነይሩ። ካልእ ግዜ ብካልእ ታሪክ እስካብ ንራኸብ ሰናይ ግዜ።